ሰላም ሰላም ናዜድ ዩቲዩብ ቻናል ተኸታተልቲ ክቡራትን ክቡራንን ኣሕዋትን ሓቴን ከመይኒኹም ድሓንድኹም? ኣነ እግዚአብሔር ይመስገን ደህና እየ። ክቡራት ፋሚለይ ሎመዓልቲ ከዓ ሒዘልኩም መፅአ ዘለኹ ከመይ ጌርና ኣብ ላይቭ በሪ ወይ ከዓ ኣድቨርታይዝ ንኣስር እየ ሒዘልኩም መፅአ ዘለኹ እሞ ክስካብ መጨረሽታ ንዛ ቻናለይ ክትከታተልዋ ብትሕትና ይላወ። ክቡራት ኣሕዋተየ ቅድሚ ናፍታ ቪድዮ ማለት ከዓ ናይ ሓድሽቲ ዝኾንኩም ንዛ ቻናለይ ላይክ እና ሳብስክራይብ እናገበርኩም ክተታባብዕኒ ብትሕትና ይላወ። ስለዚ ናብኣ ከብለኩም እየ ክቡራት ኣሕዋተይ ክስካብ መጨረሽታ ተኸታተልዋ። እንተፈትሕምዋ ድማ ላብ ኩሉ ሸር ግበርዎ ማለት እዩ ቤተሰብ። ስለዚ ናብኣ ከብለኩም እየ ሓላላተይ ምሳይ ሰዓቡ። መጀመርታ ናብ ምንታይ ኢና ንኸድ? መጀመርታ ናብ ምንታይ ኢና ንኸድ? ላብዛ ትርእይዋ ዘለኹም ዩቲዩብ ኢና ንኣቱ። ናብ ዩቲዩብ ኢና ንኣቱ ክቡራት ኣሕዋተየ። ከምዚ ገይረ ኣትየ እኒኹ ማለት እዩ። እዚ ከዓ ናይ ሓፍትኹም እዩ። በዚ ኣጋጣሚ ላይክ እና ሰብስክራይብ ገበሩ ማለት ቤተሰብ። ስለዚ ኣብዚኣ ሊቭ ትብላ ንነክእ ካብኡ ኣነ ንኽእያ ስለ ዝፀናሕኩ ኣብዛ ኤክስ ክወቅዕ እየ። ይኸው ቤተሰብ ካብኡ ኣብዛ ዝኒኣ መጨረሽታ እኒኣ ክቡራት ኣሕዋተይ ኣብዛ መጨረሽታ እኒኣ እንሳ ላብ 4 ኣንጎሎ ተቐይርዋ ከምዚ ኢሉ መፂኒ ክቡራት ኣሕዋተይ። ካብኡ ብዛ ኣብዛ ታሕቲ እኒኣ ቢሮ ትመስል ንዓዓ ከምዚ ጌርኩም ትነኽኡ ከምዚ ይብል ቤተሰብ። ኣብዚ ከዓ ፅሕፈት ፀሓፉ እዩ ልለኩም ዘሎ። እዛ ሽምኩም መቕረ የቢልኩም ንኾነ ነገር ትፅሕፍሉ ትኽእሉ ኢኹም። ዋላ ኣነ ንዓኻትኩም ሰላም ኢለ ክፅሕፍ እየ። ሰላማት ኢለኩም እኒኹ ክቡራት ኣሕዋተይ። ሰላም ከም ይዝሕለ ብዚ ኣጋጣሚ ካብኡ እዚኣ እውን ፔፕሊክ ትገብሩዋ ኣብዚ ማለት ፔፕሊክ ትገብሩዋ እዚኣ ከዓ ማለት ኩሉ ሰብ ከም ዝሪኦ ማለት ቤተሰብ። ካብኡ በዚ ትወፁ ካብኡ ኣብዚ ከዓን እዚኣ ትነኽእዋ ግን ድሓር እየ ክነኽኣነ። ኣብዚ ከዓን ደጊምኩም ፅሕፈት ትፅሕፍሉ ቤተሰብ ከም ሓደ ዓይነት ሰላማት ሰላማት ኢልኩም ትፅሕፍሉ ማለት እዩ ቤተሰብ። ማለት ሓደ ዓይነት እዩ ዝኸን ሓደ ዓይነት እዩ ዝኸን። እንደገና ከዓን ኣብዚ ከዓን እዚአን ኩለን ኣብርህወን እዚአን ማለት እዩ። ከምዚ ጌርኩም እዚኣ ኣብርሄያ እኒኹ ማለት ቤተሰብ። እዚኣ ለከምኡ እዚኣ መጨረሽታ ለከምኡ እዛ ካልአይታ እዛ መጨረሽታ ከምኡ ማለት ቤተሰብ። እዚኣ ለ ተብርህዋ እዚኣ ማለት ብደንብ ጌርኩም ኣስተውዕልዎ ክቡራት ኣሕዋተይ። ኣብዚ ማለት ዝኾነ ነገር ከየቃረብኩም ኣብዚ እዚኣ ነኽእያ እኒኹ ማለት እዩ። ካብኡ ድማ እዚኣ ኣብርሄያ እኒኹ እዚኣ ከዓን ከምኣ ማለት እዛ መጨረሽታ ከዓን ከምኣ እዚአን ክልቲአን እዛ መጨረሽታ ተነኺእኹም እዚአን እየን ንመፃኹም። እዚአን ካል ከምዘን ላዕለወት ከምኣ ጌርኩም ተብርህወን ቤተሰብ። ይኸው እዚአን ከብርሀን እየ ማለት እዩ ክቡራት ኣሕዋተይ። ንክልቲአን ተብርህወን ካብኡ ክልቲአን ብለብራኽኩም ብዙ ንላዕሊ ንጫፍ ትምለሱ ለድሕሪት ክቡራት እየ። ስለዚ ክቡራት ፋሚለይ ኣብዚ ዝተረፈ ነገር የለን እዩ። ግን ሓንቲ ተሪፋትና ዘላ ድማ እዚኣ ማለት እዩ። ኣነ ብምልክት እየ ዘርእየኩም ዘለኹ ክቡራት ኣሕዋተይ ምክንያቱ ኩሉ ነንብብ እንግሊሽ ማለት ይኾነ። ስለዚ ብምስትውዓል ንስኻትኩም እውን እዚኣ ተኸታተሉ። ስለዚ እዚኣ ከምዚ ጌርኩም ትነኽእዋ። ካብኡ እዚኣ ተጌርኩምዋ ቆልዑ እዮም ዝርእልኩም ተወሰነ ማለት ኩሉ ሰብ ኣይርኦን እዩ። እዚ ግን ናይ ብምሉእ ሓፋሽ ዓበይቲ ከይቃርዩ እዮም ዝርእይዎ እዩ ዝብለና ዘሎ ክቡራት ኣሕዋተይ። ኖ ትብልዋ እዚ የስ ከይትብልዋ ኖ ኢኹም ትብልዎ ማለት ቤተሰብ ኩሉ ግዜ ከምዚ ጌርኩም ራይት ትወቂዑ እኒኦ። እዚ ተረይት እኒኦ ብዚኣ ጫፍ ትወፁ ቤተሰብ። ከምዚ ጌርኩም ተመሊስኩም ትወፁ። ካብኡ ተመሊስኩም ወፂኹም ኣብዛ ታሕቲ እኒኣ ኣብዚ ንኸትብሎ ንዓ ኦኬ ትብልዋ። ኣብዚ ግን ማንም ነገር ከይትገድፉ ማለት ክቡራት ቤተሰብ ኩላተን ሽምኩም የለ ኩሉ ነገር በቃ ፅሒፍኩም ወዲኦም ትወፁ ማለት እዩ። ካብኡ ኣብዛ ታሕትኛ ጫፍ እዚኣ እዛ ፃዕዳ ትረአየኩም ዘላ ክቡራት ፋሚሊ እዚኣ ትነኽኡ ማለት እዩ ቤተሰብ። ኦኬ ከምዚ ኢሉልና እኒኦ ከምዚ ኢሉልና እኒኦ ኣይን ኢኹም ተወቅዑ ዶት ከይትብልዎ ዶት ላይቭ ኢኹም ተወቅዑ ክቡራት ፋሚሊ እዚኣ ማለት እዩ። ምክንያቱ ላብ ክሮም ኢና ክነኣቱ ብክሮም እዩ ዝእሰር ክቡራት ኣሕዋተይ ኣድቨርታይዝ እና እዚኣ ክወቃዕ እየ ማለት እዩ። እዚኣ ክወቃዕ እየ ወይ ከዓ ምልክት ክገብረልኩም እየ ማለት እዩ። ግን ኣነ ይርድአኩም ንክኸውን ተስፋ ይገብር ክቡራት ፋሚሊ። ስለዚ ንኽእያ እኒኹ ማለት እዩ።
እንደገና ደጊምኩም ንዓኣ ጎት ትብልዋ ማለት እዩ ኮራትዬ። እዚኣ ትነኽእዋ ብደንቢ ይርደአኩም ኣለኹ ኸን ተስፋ ይግብር ኮራት ኣሕዋተየ ነኽእያ እኒኹ ቤተሰብ እየ ኣቋሪፅኒ ነይሩ ብዛ መሊሰ ከሪአኩም እየ ብኽሮም ማለት እዩ እኒአ ባዕሉ ማለት እዩ ርእይዎ ከምዚ ገይርኩም ተነኺእኹም ጎሲ እኒአ እዩ ማለት እዩ ከምዚ ገይርኩም ተነኺእኩም ጎ እኒአ እዩ ኮራት ኣሕዋተየ እና ኣብዛ ክሮም ትፀቕጡ ማለት እዩ ብድጋሜ ከሪአኩም ማለት እዩ። እሺ ክሮም ውቂዕና እኒና ካብኡ ሕዚ ዩቱብ ስቱድዮ ኢኹም ትፅሕፉ ማለት እዩ። ሕዚ ሎጎን ትብልዋ ኣብዚ ሎጎን ኢልኩም ተወቕዑ ብዙይ ላዊ ስቱድዮ ይወስደና ኣሎ ማለት እዩ። ኮራት ኣሕዋተይ ተፀፊእዎ ላዊ ስቱድዮ ሓሊፉ እኒኦ ኮራት ኣሕዋተይ ሕዚ ኣብኡ እዩ ትልእሰር ኩራት ፋሚሊ ሕዚ ኣብዚ እኒኦኩም ኣብዚኣ ትጥንቅቑ ኩራት ኣሕዋተይ ኣብዚ ክትጥንቅቕዎ ዘለኩም ነገር ማለት እዩ ቤተሰብ ምክንያቱ ኣብዚ ኣብዝሓ ስለ ዝመፅእ እዛና ላይቭ ግን እኒኣ ኣብ ላዕሊ ትሪእዎ ኣለኹም ኣብዚኣ እኒኣ ብዛ ፕሮፋይል ፀቂጠ ለጥፋ ኣለኹ እምበሪ ካብኡ ኣብዚ እኒኦኹም መጀመርታ ፕሮፋይል ወደ ትሪእየኩም ላ ካብኡ ካልአይታ መበል ሳልሰይቲ እዚኣ ትነኽእዋ ከምዚ ገይርኩም ማለት እዩ። ይኸው ነኽእያ እኒኹ ኩራት ፋሚሊ እዚ ኩሉ መፂለይ እኒና ሓፍትኩም ዜዱ እዚ ኩሉ መፂለይ እኒኦ ማለት እዩ ኩራት ኣሕዋተይ እዚ ኩሉ ናተ እዩ። ስለዚ ኣብ ምንታይ ኢና ንኣቲ ሊቭ ትብል ኣብዚኣ ትረአየኩም ላ ዶ ክኸውን ኣድመቕ ከብለልኩም እየ ይኸው ሊቭ ኣብዚ እኒኦኩም ሊቭ ትብል ማለት እዩ። ኣብዚ ሊቭ ትብል እዚኣ ትፀቕጡ ማለት እዛ ላይቭ ትብል ቀስ ኢለ እየ ዝሪአኩም ኣለኹ ምክንያቱ ምእንቲ ክርድአኩም እዛ ላይቭ ተወቕዑ ማለት እዩ ቤተሰብ ሕዚ ከምዚ ኢሉ ይዘርሎ ሕዚ ንዓኻትኩም ከርኢ ከምዚ እዛ ሊቭ ኣቲናያ ዘለና ኣውዚንያትኩም ኣውዚንያ ኩራት ኣሕዋተይ ኣውዚንያ ዘመጀመርታ እኒኣላ እዛ ንኣተናያ ብሓደ ሓቢርና ማለት እዩ። ሕዚ ክንወቕዓ ኢና ከምዚ ጌርኩም ትነኽእዋ ኩራት ፋሚለይ ኣብዚ ብልነኽኣኹምዋ ባዕሊትኣ ኣብዚ ላዕሊ መፅአና ርእይዋ ይኸው ኣብ ላዕሊ መፅአና ካብ ኣብዚ ኣግፍሕ ከብለልኩም ምእንቲ ክረአየኩም እዩ ኩራትየ ካብኡ ከምዚ ኢሉ መፂንዮ ካብ ምንታይ ተወቕዑ ኣብዚ ናትኩም ዛይና ዶላር ምልክት ማለት እዩ። መጀመርታ ቢሮ ትመስልኛ እዛ ታሕተወይቲ እዛ ካልአይቲ 1 2 3 መበል 4ይቲ ማለት እዩ። መበል 4ይቲ ዘኤስ ትብላ ብእንግሊሽ ትነኽኡ ማለት እዩ ኩራት ኣሕዋተይ ሓንቲ ግዜኹም ትነኽእዋ ኦኬ ኣብዚ ነኺእና ያኒና ኣብዚ ከዓ ፅሕፈት ልዕቅብ ትሰድዎ ማለት እዩ ልዕቅብ ትወፁ ካብኡ ኣብዚ እኒኦኩም ዘም እንግሊሽ ማለት እዩ። ንኣኻትኩም ምእንቲ ክረአየኩም እያ ድመቕለብለ ኣለኹ ከምዚ ጌርኩም ከዓ ኣብዚ ኦኬይ ትብልዋ እዚኣ ማለት እዩ። ኣብኡ ኦኬይ ብለልኩምዋ ረይተ ያኒኹም እዚኣ ኣተብርህዋ እዛብ ፀላምስ ከይበረት ትኾን ፀኒኻ ናራ ተድምቕዋ ካብኡ ኣብዚ ከይትጋገዩ ኣብዚ ተማእኻል ትፀቕጥዋ ደጊምኩም ኣብዚ እኒኦኹም ቁፅሪ ኣብዚ ማለት እዩ ኣግፍሕ ከብለልኩም እየ ይኸው ኣብዚ ማለት እዩ ምንቲ ንኣኻትኩም ክረአየኩም እየ ለድምቐሉ ኩራት ኣሕዋተይ በዚ ሕላብ ላይ ክተእቲ ከለኹ ዘይደምቕ ስለንኽእል እዚኣ ማለት እዛ ቁፅሪ 6 ትብላ እዛ 6 ትነኽኡ ማለት እዩ ቤተሰብ ከምዚ ጌርኩም 6 ነኽኡ 6 ብሎ ነኽኣኹምዋ እዚኣ ከዓን ረይትዋ ማለት እዛ ሸው ትብላ ትርይትዋ ኩራትዬ ከምዚ ጌርኩም ትርይትዋ እዚኣ ርእይዋ ማለት እዩ። ኣድቨርታይዝ ዝኾንኩም ቆልዑ ከምዚ ጌርኩም ኢኹም ተኣቱ ዘለኩም ላይ ካብኡ ክምልሳ ምእንቲ ክረአየና ማለት እዩ። ምክንያቱ ኣብ ላዕሊ ሴፍ ዘለና ካብኡ መሊሳ ያኒ ደቂቕ ኣይረአየኩም ኣብዚኣ እኒኣ ፀላምዬ ሴፍ ትብላ ንዓኣ ነኺእኹም ትወፁ ኩራት ኣሕዋተይ ከምዚ ጌርኩም ሴፍ ትብልዋ ማለት እዩ ቤተሰብ ሴፍ ትብልዋ ሕዚ ኣነ ካብኡ ብታሕቲ እኒኦ ርእይኹም ትወፁ ብታሕቲ ብዙይ ትወፁ ከምዚ ኢልኩም ትወፁ ማለት እዩ። ካብኡ እዛ እዚኣ እኒያ ማለት እዩ ካብኡ ጎት ላይቭ ኣነ ኣይኣትን እየ ሕዚ ካብኡ ዘውድኛ ጎት ላይቭ ወቂዕኹም ተኣቱ ትኽእሉ ማለት እዩ ተኣቱ ትኽእሉ እሺ ከኣቱ ዋላ እሺ ንኣኻትኩም ከርኢ ኣነ ኣትለኹ እየ ይዘርሎ ማለት እዩ ኩራት እዚ ሓላላተይ እዘይንሉ መዓልቲ ትምህርትና እዚኣ ትመስል ነይራ ማለት እዩ ኩራትዬ ተረዲኣትኩም ክትከውን እውን ተስፋ ይገብር ብእውነት ንኣድቨርታይት ዝኾና ሊቭ ክነጫውቶ ቪድዮታት ክንስእን ከለና ዘይንለቀሉ መዓልቲ ኣቲና ብኡ ተጫዊትናዮ ሊቭ ንተወሰነ ነገር የውርድ ይሕግዘካ እዩ ማለት እዩ ኩራት ኣሕዋተይ ስለዚ ኩልኩም እዛ ቪድዮ እየተኸታተልኩም ጓ ክትኮኑ
ተስፋ ይገብር ማለት እዩ ኩራት ቤተሰብ ብካልእ ትሕዝቶ ክሳብ ዝመፀኩም ሓፍትኩም ከዓን ኣተባብዕኒ ብእውነት ቃላት ኣይብለይን እየ ክሳብ ሕዚ እኳ እትሓገዝኩም ደገፍኩም ኣጆኺ እትብሉኒ ዘለኹም ኩራት ኣሕዋተይ ብጣዕሚ እየ ዘመስግን ብጣዕሚ ከዓ እየ ዝፈትወኩም ስለዚ ዛይና ሎማዓልቲ ትምህርትና ከምዚኣ ትመስል ተረዲኣትኩም ክትከውን እውን ተስፋ ይገብር ኩራት ቤተሰብ ብካልእ ትሕዝቶ ክሳብ ዝመፀኩም ከዓን ስሰናይ ንዓኹም ይቐኒየለይ ሓላላተይ እና ነዚ ቻናል እውን ሓደሽቲ ዝኾንኩም ሳብስክራይብ እና ላይክ ኮመንት